እታ ሳልሰይቲ ሕጊ ምስቶም ናትካ ጽቡቕ ክሪኡ ዝደልዩ ሰባት ጥራይ ዕርክነት ፍጠር። ኣብ ዙርያኻ ዘለዉ ሰባት ንህይወትካ ኣዝዮም ጸለውቲ ምዃኖም ዝሕብር ፒተርሰን ንዕብየትካን ዓወትካን ክሪኡ ዝደልዩ ሰባት እቶም ኣብ ህይወትካ ክትከስሮም ዘይብልካ ይዕሩኽ እዮም። እቲ ምንታይሲ ወትሩ ምስኦም ኣብ ዘለኻሉ እዋን ሓንጎልካ ኣወንታዊ ሓይልን ውልቃዊ ዕብየትን ስለ ዝረክብ እዩ። በኣንጻሩ እቶም ንርእሰ ተኣማንነትካ ከዕንዉ ዝኽእሉ ይዕሩኽ ኣጸቢቖም ከይዕነውካ ከለዉ ካብ ህይወትካ እለዮም። ነፍስኻ ምስቲ ትማሊ ዝነበርካዮ መንነት እምበር ምስ ካልእ ናይ ሕጂ ሰብ ኣይተወዳድራ። ኣብዚ ዘመናዊ ህይወት እቲ ቀንዲ ጠንቂ ሕማም ነፍሰ ምትሓት ኮይኑ ዘሎ ነፍስኻ ምስ ካልኦት ምውዳር እዩ። ብፍላይ ማሕበራዊ ሚድያታት ብዝፈጥሮ ዘሎ ጸቕጢ ንብዙሓት ሰባት ዘይንሶም ኮይኖም ክዋስኡ ይገብሮ ከም ዘሎ መጽናዕቲ ይገለጽ። እቲ ንሕና እንሪኦ ቪድዮ ኮነ ስእሊ ቀጥታ ምስቲ እንነብሮ ህይወት ምውድዳር ነብስና ኣትሒትና ክንርኢ ንገብር። ኣብ ክንዲ ብናይ ካልእ ሰብ ናብራ ተደሪኽካ ተስፋ ትቖርጽ። ትማሊ ከመይ ነርካ ሎሚ ከመይ ኣለኻ? ትማሊ ዘይፈለጥካዮ ሎሚ ዝተምሃርካዮ ኮታስ ዕለታዊ ለውጢ ኣብ ህይወትካ እናጸብጸብካ ብነብስኻ